عبايتم توني بلولاي عمق بحري حصاري رئندي درسنا زفخري وآخر زيت منزشن اندوازا وقا قفيلا اندي تتامي مكانزا دقم حجي ستتيالا ملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا قلبي بالانتقالات الان عيني المزمان زرت إزنا زاناتي عمبابا يلا نقربا أورماي رصاص يلا نقربا ناطق خوان كويت حاريني صبيح عظمك من زعفني رب دامي الله حسفقنا سبع قيبلون كفلا دينا نسام عليك برتي زابط راويت جنتي بطبع بجخو كم صوت بلادي أفضراوي علمي من يوربيو أبكني يستاح مرك المئة دفئي بالكندا زحام الله تموتي كم أملي كم تأملي نسايا والولي نسايا والولي نسايا والولي نسايا والولي شراويت جنتي كبت طواب جخو كم تقوى عليك أفضراوي علمي من يوربيو أبقيت ستاح ملك المئة تفل سلام تخطاتلتنا إذا channel كما يتخونوا تبوكت كوننا يوترو تبنيتنا يو لومون كم وترو العلا قداسنا زلوم عبيت زيناتاتنا علم حزنا لكم قريبنا لنا كساب مغوداتنا كتصن ما بتعتنا نقدمكم دحريت من تفرسوال በኢትዮ ሶማሊያ ጉዳይ ከግብጽ ቀጥሎ ፊት አውራሪ የነበረችው ኤርትራ ጥጓን ለመያዝ ተገድዳለች። ሁሉም ነገር በፍጥነት እየተከናወነ ነው። የቱርክ አንካራው ስምምነት በኤርትራው የአስመራ ስምምነት ላይ የበላይነቱን እንደወሰደ እየተነገረ ነው። ኤርትራና ግብጽ የፖለቲካ ቁማሩን ያስበላቻቸው አሜሪካ መሆኗ ተነግሯል። አሜሪካ ለጠቅላይ ሚኒስትር አብይ የደወለችው ስልክ ሁሉም ነገር መልክ እንዲይዝ አድርጎታል። ስልኩ ከስቴት ዲፓርትመንት ወደ 4 ኪሎ የተደወለ ነው። የሶማሊያ መንግስት ከኢትዮጵያ መንግስት ጋር ቁጭ ብዬ ለነጋገርነት ፈርሷል። ኦኬ አብዚ አስተውዒልና ክርዮ ዘለና ብፍላይ ብወገን ኢትዮጵያ ሰፊሕ ዝኾነ ፕሮፓጋንዳ ተፈኒ ከም ዘሎ ምግንዛብ የድሊ ብዙሕ ምዕባለታት እዮም ዘካየዱ ዘለው ሓደ ካብቲ ምዕባለታት መበገሱ ኮይኑ ዘሎ ኣብ አንካራ ዝተፈፀመ ስምምዕ ኣብ መንጎ መንግስቲ ኢትዮጵያን መንግስቲ ሶማልያን ዘጋጠመ ኩነታት ክኾን ከሎ እቲ ስምምዕ እቲ ሓደ ነጥቢ ጥራይ ኣነፂሩ ንሱ ድማ ኢትዮጵያ ወይ እውን አብይ አሕመድ ነቱ ዝኸዶ ዝነበረ ገዲፉ ልኡላውነትን ግዛታዊ ሓድነትን ሶማልያ ከኸብር ከም ዝኾነ እዩ ነጊሩ ብኻላ ዘራርባ ምስ ሶማሊላንድ ዝግበር ዝነበረ ዕንደራ ንዑ ገዲፉ መንግስቲ ናይ ፌደራል ናይ ሶማልያ ዘፍቀደሉ ክቕበል ምዃኑ እዩ ነጊሩ ስለዚ እታ ስምምዕ ክንደይ ግዜ ተዛሪብና ኣላ ኣብዚኣ መንግስቲ ናይ ኢትዮጵያ ግን ክልተ ነገር ክትግንዘብ ትኽእል ሓደ እቲ ስምምዕ አብይ አሕመድ ብሊንከን ከም ዘጠንቀቖን ከይዱ ነታ ጉዳይታ ክፍርማ ከም ዘለዎን ብሊንከን ከስለምታይ ኣብቲ ዞባ ዘጋጥም ዘሎ ፀገም እቲ ናይ ኢትዮጵያ ኢሊት ዝብሎ ዘሎ ይኮንኩን ዝብለኩም ዘለኹም እቲ ሓቅነት ናቱ እዚ ብዚ ንሳቶም 10 ግዜ ዝዛረብዎ ዘለው ፅነከረኩም ኣብዚ ስእሊ ነይራ ብፍፁም ነዚ ስእሊ ዝከርዩ ከለው እንታይ እዮም ዝብሉ ኣሜሪካ ምስ ብሊንከን ምስ ኣቢ ኮይና ነቲ ጉዳይ ብምፍፃም ኣብቲ ዞባቲ ንኤርትራን ግብፅን ሶማልያን ዝገብርዎ ዘለው ንምብታን የጌራቶ እዩ ዝበሃል ዘሎ ብናተይ መረዳታ ሓሶት እዚ ምክንያቱ አሜሪካ ኣብ 4-5 ግዜ ዘነፀረቶ ነገር ተሎ ልኡላውነት ናይ ሶማልያ ክድፈር ኣይነፍቅድን ኢና ዓለም ለኻዊ ሕጊ ከምኡ ድማ ቻርተር ናይ ሕብረት ኣፍሪካ ኣይፈርስን እዩ ዝኻ ግዛታዊ ዶብ ናይ ሃገራትን ናፅነት ናይ ሃገራትን ልኡላውነት ናይ ሃገራትን ደፊርካ ዝግበር ስምምዕ ቅቡል ኣይኮነን ብምባል ንዓቢ ተጠንቀቕ ኢሎሞ ነይሮም እዮም ኤግዛክትሊ ናይ አንካራ ስምምዕ ድማ እንታይ ዝብል ነይሩ ልኡላውነት ናይ ሶማልያ ክኸብር ከም ዘሎ
ንዘበናት ድማ ንነዊሕ እዋን ብፍላይ እዚ ኣብ መንጎ ኤርትራን ኢትዮጵያን እዚ ዝነበረ ዝምድና ንሳቶም ከም መፈከሪ ዝጥቀምሉ ዘሎ ግብፂ ኤርትራ ሶማልያ ዝገበርዎ ስምምዕ ኣብ ኣስመራ እንታይ ዝብል ነይሩ ሰለስቲአን ሃገራት ልኡላውነት ናይ ሃገራትን ግዛእታዊ ሓድነት ናይተን ሃገራትን ብማንም ይኹን ክትንከፍ ከም ዘይብሉን መበገሲ ናይ ኩሉ ዓለም ለኻዊ ስምምዕ ስለ ዝኾነ ነዚ ድማ ሰለስቲአን ሃገራት ሓጋጊዘን ልኡላውነት ናይ ሃገራትን ንምውሓስ ክሰርሓ ምዃንን ሓንቲ ሃገር ካብተን ተታሪማ ድማ ተን ካልኦት ሃገራት እውን ክሕግዛ ከም ዝኾና ንምክልኻል ናይ ልኡላውነት ናይተን ካልኦት ሃገራት ኢደን ክድግፋ ከም ዝኾና መራሒ ናይ ግብፂ ባዕሉ ዘንበቦ ዘረባ እዩ ስለዚ ኤርትራ ልኡላውነታ ዶባ ዝኾነ ይኹን ሓይሊ ተተንኪፍዎ ግብፂ ክትሕግዛ ምዃና ንሶማልያ ዝኾነ ሰብ ልኡላውነታ ተተንኪፉ ኤርትራን ግብፅን ክድግፋ ምዃናን እዮም ተዘራሪቦም ካብዚ ዝተቐየረ የለን ኣብይ ኣሕመድ ኣብ ኣንካራ ኸይዱ ነዚያ ጉዳይ እዚኣ ይሕራይ ይፈሪሙ እንተኾነ ምስ ተመለሰ ዝገብርዎ ዘሎ ፕሮፓጋንዳ ኢቭን በዓል ቢቢሲ ዝተሳተፍዎ ማለት እዩ ኣብ ካልእ ግዜ ከምፃልኩም እየ እንታይ እዮም ክገብሩ ዝፍትኑ ዘሎ ሻዕብያ ተጠቢሱ እዩ ምስ ግብፂ ሻዕብያ ሶማልያ ዝገበርዎ ኩሉ ፌል ገይሩ እዩ መንግስቲ ኤርትራ ድማ ልዑል ሻቁሎት ፈጢሩሉ ከም ዘሎን ዝምድና ምስ ሶማልያ ክብተኽ ከም ዝኽእልን ዝብል ፕሮፓጋንዳ ኢቭን ቢቢሲ ዝተሓወሶ ክጋዋሕ ቀኒ እዩ ንዑም ወድኸሙን ስለ ዝረኣየ ሶማልያ ቅልጡፍ ዝኾነ ምንቅስቃስ ክትገብር ተገዲዳ ክንብል ንኽእል ኢና ሓደ ሚኒስትር ጉዳያት ወፃኢናቶም ዲሬክት ናብ ግብፂ ኸይዱ ኣብ ካይሮ ኸይዱ ምስ መዘኑ ሚኒስትር ጉዳያት ወፃኢ ናይቲ ሃገር ተራኺቡ ፕሬዚደንት ናይ ሶማልያ ድማ ሓፊሉ ነፋሪቱ ሒዙ ናብ ኣስመራ ተራእዩ What do we see? መጀመሪያ ብናይ ግብፂ ንጀምር እዚ ብክልቲኡ መንገዲ ክንሪኦ ስለ ዝኾና Somalia's foreign ministers discussed Red Sea and developments in Somaliland on Monday during bilateral talks in Cairo. The meeting happened around a month after Ethiopia and Somalia agreed to hold technical talks to resolve the dispute sparked by Ethiopia's deal with Somalia's Breka region of Somaliland. The two urged for respect of countries' sovereignty in maintaining peace within the region. So, እንታይ ተባሂሎም ክልቲኦም ኮፍ ኢሎም ተራኺቦም ብዛዕባ ልኡላውነት ናይ ክልቲአን ሃገራት ሙሉእ ኣኽብሮት ከም ዘለዎምን ክልቲኦም ሃገራት ድማ ክትሓጋገዙ ምዃኖም እቲ ስምምዕ ኣብ ኣስመራ ዝተገበረ ዝኾነ ይኹን ዘፍርሶ ነገር ከም ዘየለ ምክንያቱ እቲ ፕሮፓጋንዳ ሚድያ ናይ ኣቢን ካልኦን ዝብልዎ ዘለዎ ዘይኮነ እቲ ትኽክለኛ ምስሊ ግብፂ ሶማልያ ኣብ ኣንካራ ኸይዳ ዋላ እኳ 100 ካብ 100 እንተዘይተዓወተት እቲ ዝሳቱ ደልዮ ዝነበረት ብመሰረቱ ግን ተተግቢር እዩ እንተኾነ ድሮ ናብ ኢትዮጵያ እውን ሓደ ዴሌጌሽን ሰዲዳ ነይራ እሱ ከዓ ነቲ ውዕል ናይ ኣንካራ ንምፍፃሙ ዘኽእል ሓደ ታስክ ዲፕሎማት ሰዲዳ ነይራ ቲም ናይ ዲፕሎማሲ እቲ ቲም ናይ ሶማልያ ናብ ኣዲስ ኣበባ ክኸይድ ከሎ ሓደ ሓይሊ ናይ ኢትዮጵያ ድማ ኣብ ውሽጢ ሶማልያ መጥቃዕቲ ከም ዝፈፀመን እቲ ኩነታት ድማ ነፍሱ ዝኻለ ሽግር ከም ዝፈጠረን ኢትዮጵያ ድማ እንታይ ትብል ዘላ ንሕና ይኮናን ጌርናዮ እዚ ነቲ ኣብ መንጎ ሶማልያን ኢትዮጵያን ዝተፈፀመ ስምምዕ ክዕንቅፉ ዝደልዩ ሓይልታት ዝገበርዎ እዩ ድሓን ከተሓዘልኩም ክፍትን እየ so many things ኣብዚ ጉዳይ እዚ ባዕላቶም ዝሸናኽርዎ ዘለዉ ግብፂ ግን ኣብዚ ሓደ ጉዳይ ተዛሪባ ነይራ ዳርጋ ኣብቲ ሚድያ እውን ኮለል ክብል ዝቐነየ The Red Sea belongs to the countries bordering the Red Sea, and the presence of any party other than coastal countries to the Red Sea is unacceptable. Turkey has been mediating between the two East African countries as tension between them have simmered since Ethiopia signed ግብፂ ብመንገዲ ሚኒስትር ጉዳያት ወፃኢናታ ዝበለቶ ቀይሕ ባሕሪ ነተን ኣብ ቀይሕ ባሕሪ ዝተደኮነ ሃገራት ጥራይ ዝምልከት ጉዳይ እዩ ካልእ ሃገር ኣብቲ ጉዳይ እቲ ኢዱ ክእትወሉ ዝኽእል ወይ እውን ላዕልን ታሕትን ክብለሉ ዝኽእል ዝኾነ ይኹን መሰል ዘለዎ የለን ብምባሎም ኢትዮጵያውያን ጨርቆም ክድርቡ እዮም ደልዮም መን እዮም እዚኦም ግብፂ ኣብ ኒዮ ኮይኖም ንዓና ናብ ግብፂ ክንቀርብ ዲና ይንቐርብን እናበሉ ዝፍክሩልና ዘሎ ብምባል ከዓብድዮም ደልዮም ነይሮም ኣብቲ ብፍላይ ቤክስ ዝፅሕፍዎ ዝነበሩ ክሪኦ ከለኹ እዚ ድማ ግብፂ ኢትዮጵያ ብዝኾነ ይኹን መንገዲ ናብ ቀይ ባሕር ንኸይትቐርብ ኩሉ ዝከኣላ ክትገብር ምዃና ኢና ንርኢ ዘለና ሓያል ዝኾነ ዲፕሎማስያዊ ውድድር ኢና ክንርኢ እዚ ከዓ ኣብ መንጎ ግብፅን ኢትዮጵያን ብዓብዪ ክኸውን ኤርትራ ስቕ ኢላ ትኸይድ ዘላ እንተኾነ ኣብቲ ስቕታናታ ድማ ስራሕ ትሰርሕ ከም ዘላ ኢና ንርኢ ዘለና ፕሬዚደንት ናይ ሶማልያ ቀፃል ናብ ኤርትራ ዘኽዶ ዘሎ ምክንያት እንታይ እንድሕሪ ኢልና መርገፂ ዘይትቕይር ሃገር ኣብቲ ከባቢ ኤርትራ ምዃና ጥራይ ፈሊጦም ኣለዉ ተዲኹምሎም ናታ ፖዚሽን ዘይትቕይር ሃገር ኣብ ኣፍሪካ ኣብቲ ቀርኒ ኣፍሪካ ኤርትራ እያ ኤርትራ ስለ ዝኾነ ድማ ንኤርትራ ኩሉ እቲ ዝገብርዎ ዘለዉ መራሒ ናይ ሶማልያ ብዙሕ ፀገማት ከም ዘለዎን ንባዕሉ እውን ኣብ ብዙሕ ብልሽውና ዝተኣለኸ መራሒ ምዃኑ ኣብቲ ውሽጢ ዓዲ ሙሉእ ደገፍ ከም ዘይብሉን ውሽጣዊ ፀገማት ናቱ ድማ ሕንፍሽፍሽ ስለ ዝፈጥረሉ ዘሎ ናይ ደገ ሓይልታት ድማ ናብ ዝተፈላለየ መኣዝን
ኢማራት በትትጻውቶ ቱርኩ በትትጻውቶ አሜሪካ በትትጻውቶ ኢትዮጵያ በትሽንክሮሉ ኬንያ በትገለ ትሽንክሮሉ ገለ በከብዚ ሁሉ ይናወጥ ስለዘሎ እቱንኮ ሽንክሮሉን ከዓብጦን ወይ ክፋሕብትን ክትወሉ ዘይደሊ ዘሎ ነታ ሃገር ንምርካብ ጥራይ ብዘይ ረብሓ ዝሰርሓሉ ዘሎ ናይ ኤርትራ ሓይሊ ምዃኑ ስለዝፈልጥ ሓፍ ኢሉ ናይ ኤርትራ ዝኸይድ ስለምንታይ ከ ናይ ኤርትራ ዝኸይድ ቀፃል መስለኩም ብቴሌፎን ዘይውዶ ቴሌፎን ናቱ ከም ዝጥለፍ ስለዝፈልጥ ብቴሌፎን ዝዛረበ ምስ ኤርትራ ከም ዝጠልፍዎ ስለዝፈልጥ እዩ ነፋሪቱ አልዒሉ ናይ ኤርትራ ክኸይድ ዝግደድ ዘሎ እቲ መልእኽቲ ናብ ኤርትራ ቅድሚ ምብፅሑ ክሰርቅዎ ከም ዝኽእሉ ምክንያቱ ዓበይቲ ሃገራት ኢዶም ይትየምሉ ዘሎ ጉዳይ ስለዝኾነ እቲ እንኮ ብኣካል ተራኺቡ ጥራይ ክዛረብ ዝኽእል ኣብ ኤርትራ ኸይዱ and that's the problem right now እቲ ፀገም ኣጋጢሞም ዘሎ ንሓ ኣብዚኣ መንስማያ ሽዑ ተመሊሰት ትንተና ክበኩም እየ ربليك صومال حسن شيخ محمود نايسرح مبصح نمفصام لومي اب ساعات دحر قطري اسمراتيو بريزيدنت سياسة فورك دما اب هغراوي معرفو نفرت اسمرا بناي كبري سلفي تقبلوا بريزيدنت سياسن بريزيدنت حسنن اب مدنفع كلتاو زمدنا كومون حبراوا قداسنت اب زلوم زباو غداياتن هغراوي معبالتاتن كزراربويم ابتي ناي مقبال سنه سرعات منستر غدايات وصاي اتو عثمان صالح ترخيبو نيرو عثمان صالح ترخيبوني انتينا نرد لنا ابز ጉዳይ እዚ ጉዳይ እዚ بقليلو كرزخل ወይ ውን አቃሊልካ كرزخل ጉዳይ ከም ዘይኮነ ኩሉ ሰብ ተገንዚብዎ ዘሎ ኩነታት ምዃኑ ኩልና ፈሊጥና ኣለና ሕጂ ኤርትራ ኣብዚ ጉዳይ እዚ ብዙሕ አበርክቶ ከም ዘለዋን ብዙሕ ስራሕ ከም ዘለዋ ካብ ቡ መንፅር ድማ ተደላይነት ናታ ወይ ውን አበርክቶ ናታ እናዓዘዘይ ዝኸይድ ዘሎ ከም ብግምጣሉ ክትሪኦ ከለኻ ድማ ኤርትራ ውን ኣብዘይ ዓብይ ረብሓ ከምፅእ ኣላ ዘይክል ናይ ኤርትራ ዲፕሎማቲካሊ የስ ኣብዚ ሕጂ ዘላቶ ቀጥታዊ ኩነታት ግን ኤርትራ የስ እቲ ናይ ኢትዮጵያ ሓይሊ ናበይ ክኸይድ ከም ዝኽእል ኮንቴይን ክትገብሮ ተኾይና ክትንቀሳቐስ ክትክእል ኣለዋ ዲፕሎማሲ ድማ ዓብ ተራ ኣለዎ ግን ዲስትራክት ድማ ይገብረሉ ነቲ ሃገር ክንብል ንኽእል ኢና እዚ ጉዳይ ኤርትራ ኣብ ሰላም ዘለዎ ኩነታት እያ ዘላ ሓውሱ ሰላም ዘለዎን ኣብ ቁጠባኣ ከተተኩር ኣብቲ ደልየሉ ዘላ እቲ ከባቢ ተፈጢሩሉ ዘሎ ረስኒ ናይ ኤርትራ ውን በፂሑ ከም ዘሎ ኢና ንርኢ ዘለና እዚ ኸ እንታይ ዝፈጥር ዘሎ ብሓፈሻ እቲ ኩነታት ናይ ኤርትራ ውን ብየማንን ፀጋምን ይፀልዋ ከም ዘሎን ኣብዚ ስምዕዎም ሕጂ ከመይ ኢሎም ነቲ ኩነታት ሕውስ የብልዎ ከም ዘሎ ብፍላይ ብወገን ኢትዮጵያ ዝግበር ዘሎ እስከዚያ ስማ ስምምነት ተከትሎ ልንል በምንችል መልኩ ባለፉት 24 ሰዓታት ወደ 3 የሚጠጉ አዳዲስ ክስተቶች በምስራቅ አፍሪካ በተለይም ደግሞ በቀይ ባህር አካባቢ ተከስተዋል። አንተ በመግቢያው እንዳልከው የሶማሊያ የውጭ ጉዳይ ሚኒስትር ዴታ አዲስ አበባ ይገኛሉ። ከአንካራ ስምምነት ጋር በተያያዘ ውይይት ለማድረግ ነው። ሁለተኛው ሶማሊያ ሚኒስትር ዴታቸው ወደዚህ የመጡ ሶማሊያ በኢትዮጵያ ላይ ክስ አቅርባለች። በከፍተኛ ሁኔታ ይሄ ጠንካራ ብለህ ልትጠራው የምትችለው አይነት ትችትም በኢትዮጵያ ላይ አቅርባለች። በጁባላንድ በሚገኘው በዶሎ ከተማ በሚገኙ 3 ስቴሽኖች ላይ የወታደራዊ ካምፖች ላይ በኢትዮጵያ ወታደሮች ሕጂ እንታይ ዝብል ዘሎ ብሓፈሻ እቲ ኩነታት ኣብ አዲስ አበባ ሓደ ዲፕሎማሲያዊ ርክብ ኣብ መንጎ ሶማሊያን ኢትዮጵያን ተኻይዱ ነይሩ። እዚ ክካየድ ከሎ ድማ ኣብ መንጎ ብዙሕ እንቅፋታት የጋጥም ከም ዘሎ እቲ እንቅፋታት ድማ ኢትዮጵያ ብትብሎ ዘላ ካልኦት ሓይልታት ኣብ መንጎ እዚአን ሃገራት ሰላም ንኸይህሉ ዝግበር ዘሎ ኩነታት ምዃኑ እዮም ክዛረቡ ዝፍትኑ ዘለው ኤግዛክትሊ ኢትዮጵያ መንግስቲ ሶማል ግን ነዚ ነገራት እዚ ንዲስካሽንስ ወይ ውን ንጥርጥር ኣይገደፎን መን ይብድሎም ከም ዘሎ መንግስቲ ብትክክል ተዛሪቡ እዩ መንግስቲ ፌደራላዊ መንግስቲ ናይ ሶማሊያ ቅድሚ ናብ ኤርትራ ምኻዱ ዘውፅኦ ኩነታት ተሎ እዚ ነይሩ እሱ ድማ መንግስቲ ናይ ኢትዮጵያ ኣብቲ ኣብ መሬት ናይ ሶማሊያ መፅዩ መጥቃዕቲ ይፍፅም ከም ዘሎን እቲ ዝተገብረ መጥቃዕቲ ድማ መንግስቲ ፌደራል መንግስቲ ኢትዮጵያ ዝገበሮ ምዃኑ ሓላፍነት ክወስደሉ ከም ዝግባእ መንግስቲ ሶማሊያ ድማ በተሪር ከም ዝኾኑኖን እንታይ ዝፈጥር ዘሎ እዚ ሳቶም ነዚ ነገር እዚ ክሽንክርዎ እዮም ዝፍትኑ ዘለው እቲ ምሽንካር ከንታይ እዩ ናብ ኤርትራ ከሰጋግርዎ እንድሕር ኣሜሪካ ኢዳ ኣለዋ ኮይና ኣብዚ ጉዳይ እዚ ኤርትራ ነዚ ጉዳይ እዚ ትሽንክር ዘላ ንግብፂ እንተኢሎም ዝሰምዖም የለን ያ ክትርድዋ ኣለኩም ንግብፂ ክኸሱን ተፈቲኖም ኢትዮጵያ ዝሰምዖም ሓይሊ ከምዚ የለ ይፈልጡ እዮም ምክንያቱ ዲፕሎማቲካሊ ካብኦም ንላዕሊ ፀብለልትነት ስለ ዘለዋ ግብፂ ሓንቲ ነገር ክገብርዋ ዝኽእሉ ብፍላይ ንበዓል ኣሜሪካ ንምእማን ኤርትራ ያ ነገራት ትሽንክር ዘላ ንዝብል ዘረባ ግን ክጥቀሙሉ ይኽእሉ እዮም ምክንያቱ ሽም ናይ ኤርትራ ብቐሊሉ ክፅየቐሎም ዝኽእል ገለን ስለ ዝኾነ እቲ ሕቶ ግን ኤርትራ ኣውት ስማርት ጌራቶም ካብኣ ንላዕሊ ዲፕሎማሲያዊ ሓይሊ ንዘለዋ ሃገር ምስ ግብፂ ትሰርሕ ስለ ዘላ እዚ ናይ ኤርትራ ሽፋን ኮይኑዋ ኣሎ እንታይ ኢለኩም ፀኒሐ ኣቐዲመ ኤርትራ ኣብዚ ጉዳይ እዚ ብዙሕ ዋጋ ትኸፍል ኣላ ወላ እውን ቀጥታዊ ረብሓ እንተዘይብላ ኢለኩም ነይረ እቲ ሓቂ ግን እንታይ እዩ ኤርትራ ነዚ ክትገብርካ ግዴታ እዩ ምርጫ እውን የብላን እዚ እንተዘይገይራ
ኢትዮጵያ ኢንሰርክል ክትገብራ ከም ትቅድም ሕጂ ዝነበረ ተቀዳዲማ ኤርትራ ነዚ ትገብሮ ዘላ ኩነታት ፕሮአክቲቭሊ እንተደይ ተሳቲፋ ብዙሓት ሰባት ከም ትብልዎ ወይ ገምጋም ናይ ዝበዝሕ ህዝቢ እንታይ እዩ ሶማል እንታይ ክትገብረልና እዩ ዝብል ሱዳን እንታይ ክትገብረልና ባዕሎም ይፈልጡ ዝብል ሰብ ኣሎ ስለምንታይ ከ ከምብል ኣነ ሕዘሎም ነቶም ሰባት ከም ዝብሉ ንሕና ክንሳቀ ከለና እዞም ሰባት እዚኣቶም ኣይተጓየዩልና ከትሕንዋን ኤርትራ ኣይተጓየዩለን በንፃሩ ይሽንክሩላ እዮም ነይሮም ብትሕቶ ግን እቶም ዝሽንክሩ ዝነበሩ መራሕቲ የለውን ሎሚ ሕጂ ዘለናያ ቀርኒ ኣፍሪካ ሓድሽ መድረክ እዩ ዘሎ ንኢትዮጵያ ድማ ስቕ ኢልካ ምርኣይ ከም ብሓድሽ ክሽንክረልካ ዕድል ምፍጣር ስለ ዝኾነ እቲ መንግስቲ ዝጓየዮ ዘሎ ነቲ ናይ ኢትዮጵያ ሓይሊ ናቱ ዳይናሚካዊ ሓይሊ ሃልይዎ ነቲ ቦታቲ ኣንጻር ኤርትራ ሞቢላይዝ ንኸይገብሮ ወይ እውን ምስኡ ገይሩ ኣንጻር ኤርትራ ንኸየቕንዖ ምክንያቱ ብቐሊሉ ንኤርትራ ንከነፅላ ዓቕሚ ኣለዎ መንግስቲ ኣቢ ይብለኩም ኣለኹን እቲ ሕማቕ ሽም ናይ ኤርትራ ክሳብ ሕጂ ኣብቲ ምዕራባዊ ዓለም ስለ ዘሎ ኣሜሪካ ዳ ስለ ዘይተጠዓዓም ኣብዚ ጉዳይ ዝንበር እንድሕሪ ኤርትራ ዘይተጓየያ ኣቢ ኣሕመድ እውን እንተኾነ ነዚ ኣብ ኤርትራ ዘሎ መንግስቲ ከምዚ ዶ ኢሉ ሸናኺሩ እገዛታት ኣብ ምግባር ክሰርሕ ይኽእል እዩ ንኣብነት እቲ ገለ ካብቲ ኣጀንዳ ዝጥቀምሉ ዘለዉ ዶብ ኣብ መሬት ናይ ኢትዮጵያ ኣብ መሬት ናይ ትግራይ ከም ዘሎ እቲ ሰራዊት ናይ ኤርትራ ግፍዒ ይፍፅም ከም ዘሎ ዝብል ዜናታት ቀፃልና ንሰምዕ ዘለና እዚ ድማ ኣጀንዳ ኣካል ናይቲ ኣጀንዳ ምዃኑ ምግንዛብ የድሊ ስለዚ ኤርትራ ክትጓየ ከም ዘለዋ ምጉያይ ድማ ኢትዮጵያ ፀብለልትነት ረኺቡ ኣብ ዝገብሮ ዘሎ ኣብ ልዕሊ ኤርትራ ነቲ ዞባ ከይውግኖ ኣስዋይ ኤርትራ ምስ ሶማልያ ትጎዮ ዘላ ማዕረ ክንደይ ንሶማልያ ክትሕግዛ ትፍትን ኣላ ኮይኑ ዝስማዓካ ማዕርዩ ንኤርትራ ገዳስነት ኣለዎ እዚ ኣብ ሰንከልከል ዘሎ ስርዓት ናይ ኣቢ ዕድል እንድሕሪብካዮ ደገፍ ፍሉይ ነገር ንክረክብ ዕድል እንድሕሪብካዮ ደገፍ ክረክብ ይኽእል እዩ ምክንያቱ መጋበርያ ንክኾኑ ፀገም ዝበሃል ዘይብሎም እዮም ሕጂ እውን እኮ ኣቢ ንኩሎም መጋበርያ ክኸውን ፀገም የብሉን እቲ ፀገም ግን ዓግቡሉን እዮም ዘለዉ ናትካ መጋበርየነት እኹል ኣይኮነን ንዓና ተተኣማምን ኣይኮንካን ዝብል ዘረባ ስለ ዘጋጥሞ ዘሎ እምበር ኣነ መጋበርያ ኣይከውን እየ ብኣፉ ዝብል እምበር ብተግባር ንኩላቶም ፍግም እናበለ ክሰርሕ ዝኽእል ምዃኑ ክንደይ ግዜ ሪፖርት ወፂሉ ኣብዚ ምፂናልኩም ኣለና ስለዚ እቲ ጉዳይ ዘለናዮ መድረክ ኤርትራ ናይ ግድን ክትጓየየሉ ዘለዋ መድረክ እዩ እዚ ድማ እቲ ፕሮፓጋንዳ ናይ ኣቢ ኣሕመድ ወይ ብወገን ኢትዮጵያ ሰፊሕ ዝኾነ ኣንጻር ኤርትራ ብኩሉ መዳይ እዮም ክዛረቡ ጀሚሮም ዘለዉ ንስማዕ ኣብዚ እውን ሕጂ ፈጽም ግፊት ነበር ከዋሽንግተን የአንካራው ስምምነት እንዲፈጸም ቶኒ ብሌር አብይን አናግሯቸዋል በስልክ አንቶኒ ብሊንከን ማለት ነው ሶሪ አሁን ያን ምስል መልሶ ያመጣልኝ የሶማሊላንዱ ምስል ምናልባት ተገፍተን ሶማሊላንዱን ካልተሰረች ኢትዮጵያ ሶማሊያ ጋር ሄደሽ ኖርማላይዝ ግንኙነታቸውን ወደ ቀድሞ ለመመለስ ብለው አንቶኒ ብሊንከን ጫና አሳድሮ ከሆነ በግድ ተነስተን ከሄድን ይሆናል ይሄ ምስቅልቅል ሁኔታ ተፈጥሮ ከኛው ካልሆነ ምስቅልቅል ሁኔታ መፈጠሩ አይቀርምና እሱኑ ምስል ያመጣብኝ አጀንታየም ዝብል ዘሎ አሜሪካ ናቢ አሕመድ ተፈራርሆ ከም ዝነበረት ነቲ ናይ አንካራ ኩነታት ክፍርመሉ ከም ዘለዎም ወይ ክሳተፉ ከም ዘለዎም ገዲዳት ከም ዝነበረት እዮም ዝነግሩ ዘሎ ትሩ ኣብዚያ ኣሜሪካ መርገፂ ቀየረትን ካብ መጀመርያ ክሳብ መወዳእታ ኮንሲስተንት ዝኾነ ፖሊሲያ ተኸቲላ ኣቢ ኣሕመድ ትኸዶ ዘለካ ኣብ ደገ ባሕሪ ዝበሃል ዘሎ ዕንደራ ክሰርሕ ኣይክልኒ ኢሎሞ ማይክ ሃመር ኣብ ኣዲስ ኣበባ መፂኡ 2 ግዜ ናይ ሶማልያ ልውላውነት ተቐበል ኢና ብምባል ኣትሪሩ ንፁር መርገፂ ዝገበረትሉ ኣሜሪካ ኣትሊስት ኣብቲ ፓብሊክ ብድሕሪ መጋረጃ ካልኣርሲ እዩ ኣብቲ ኣብ ቅድሚ ማሕበራዊ ሚድያ ወፂያ ዝገበረቶ ግን ካብ መጀመሪኡ ኣብ 2-3-4 ኣጋጣሚታት ኣብ ጉዳይ ናይ ሶማልያ ኣቢ ኢዱ ክስሕብ ከም ዘለዎ እዮም ነጊሮሞ ሕጂ እውን ኣብቲ ናይ አንካራ ንክሰማማዕ ክግድድዎ ከለዉ ንኤርትራ ወይ ንገለመለ ኢሎም ኣይኮኑን ነታ ቀደም ዝበልዋ ከተተግብራ ኣለካ ልውላውነት ናይ ሃገር ክደፍራ ይትኽእልኒ ኢኻ ኣብ ደገ ባሕሪ ትደሊኻ ምስ መንግስቲ ፈደራል ናይ ኢትዮጵያ ክትረዳዳ ኣለካ እዮም ኢሎሞ እዚኣ ክሊር ኮይና ኣላ እቲ ዝተገበረ ኩነታት ኣይኮነን ትፀገም ሕጂ ከመይ ጌርካ ነቲ ኩነታት ኣብ መንጎ ኤርትራን ግብፅን ሶማልያን ዘሎ ተፍርሶ እዩ ንሶማልያ ድማ ቀፃልዮም እዚ ፕሮፓጋንዳ ዝፈንዮምላ ዘለዉ ምክንያቱ ኣብ መንጎ ኤርትራን ሶማልያን ዘሎ ነገር እውን ከፍርስዎ ይደልዩ ኣለዉ እቲ ሕቶ ኣብ ጉዳይ ባሕሪ ናይ ኤርትራ እዚ መርገፂ እዚ ሃገራዊ ሚድያ በተደጋጋሚ ነዚ ናይ አቢ አሕመድ ዘረባ ዘንዳችን ኢኮኖሚያችን እያደገ ነው ህዝባችን እያደገ ነው ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ ትልቅ ሀብት ነው ልናለማው አልቻልንም ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት ትንሽ አክሰስ ጋራንቲ ስጡን እኛ ከፈረስን ሁላችሁ ተጣፋላችሁ ትልቅ ስለሆነ ጥያቄያችን ይሄ ነው ይሄ ጥያቄ የገባቸው አሉ ያልገባቸው አሉ
እንዲገባቸው የሚጠይቁ አሉ። የኛ ስራ ማስረዳት ነው። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። ሰላማዊ በሆነ መንገድ ስለዚህ አብይ አሕመድ ንጹር ዝኾነ በተደጋጋሚ እቲ ሃገራዊ ሚድያ ድማ በተደጋጋሚ ዝገብሮ ዘሎ ዘረባ እንተሎ እዚያን ሰምዓ ዘለና ኢና ጉዳይ ናይ ቀይ ባሕሪ ሸለል ክብለሉ አይደልን ዘይቅየር መርገፂ ናይ ኣፍ ደገ ባሕሪ ድሌት ኣለና ብወገን ኢትዮጵያ ድማ ኣብዚ እዋን እዚ ብፍላይ ቶም ፕሮፓጋንዳ ናይ ኣቢ ዝገብሩ ዘለዉ ዓሰብ ናትናዩ ንዓሰብ ከነምልስ ኣለና ዝብል ኣበየክስ ቀፃሊ ዝወፅእ ዘሎ ቀፃሊ እየ ዝብለኩም ዘሎ ተርጂኹም ለሎም ሕልፍ ሓሊፎም ገሊኦም ንዓሰብ ንዓና ኣረኪቦም ብዛዕባ ባፅዒ እውን ክንዘራረብ ኣለና ዝብል ዘረባ እውን ይወፅእ ኣሎ እዚ እንታይ ዘርእየካ ዝተፈላለየ ስትራቴጂ ይኽተል ከም ዘሎ ኣቢ ኣብቲ ሚድያ ክመፅእ ከሎ ብሰላማዊ መንገዲ ብገለ መንገዲ እናበለ ይዛረብ ዘሎ ብድሕሪ መጋረጃ ግን ነታ ናይ ዓሰብ ጉዳይ ይደፍኣላ ከም ዘሎ ንዝተፈላለየ ዕላማ ድማ ተገልግሎ ዘላ ሓደ ሕልሚ ንምፍጣር ነቲ ሰብ ዓሰብ ክብል ከሎ ከምባሆ ከም ዝኽእል ዘይተጨበጠ ተስፋ ትቦ ኣብ ተስፋ ክህውትት ምንታ ካልኣይ ዝኾነ ይኹን ናይ ወፃኢ ሓይሊ ንዓሰብ ዝደሊ ኢማራት ድዩ ካልእ ምናልባት ነቲ ኣጀንዳ ተተኸቲሎም ንዑ ክሕግዝሉ ዝኽእሉ መንገዲ እንተሎ ድማ የናድሎ ኣለዉ ድማ እዮም ጥራይ ፈሪሆም ስለ ዘሎ ሳቶም እውን ነቲ ዓለም ለኻዊ ሕጊ ጥሒሶም ንክኸዱ ፀገም ስለ ዘሎም ኣብዚያ ሕጂ ድማ ደይዋፅኦም ምዃኑ ስለ ዝርድኦም ዘሎ እዩ ኤርትራ ትገብሮ ዘላ ዲፕሎማስያዊ ምንቅስቃስ ድማ ዕድል ስለ ዘይሂብ ዘሎ ተርጂምሎም ኤርትራ ሕጋዊ መንገዲ ተኸቲላ ዲፕሎማቲካሊ ትጓየ ስለ ዘላ ምስ ካልኦት ሓይልታት ድማ ትራኸብ ስለ ዘላ ኣንጻር ኤርትራ መርገፁ ወሲዱ ኣሜሪካ ወይ ኢትዮጵያ ከም ዝግበር ድሕሪ ኢሉ ቀጢፋ ኤርትራ ካልእ ስጉምቲ ክትወስድ ከም ትኽእል ስለ ዝርዩ ዘሎ ወታደራዊ ዘይኮነ ዲፕሎማስያዊ ማለት እዩ እዚ ጉዳይ እዚ ኣቢ ኣብ ዘይተጨበጠ ክኸስሩ ይደልዩን እዮም ዘለዉ ስለዚ ኣቢ ኣሕመድ ነቲ ጉዳይ ናይ ኣፍ ደገ ባሕሪ ዝብል ብሕጋዊ ዝብላ ሰብ ከይከሶ ኢሉ እምበር ብድሕሪ መጋረጃ ብኩሉ መንገዲ ንደሊ ኣለና እዩ ዝብል ዘሎ ኣፍ ደገ ባሕሪ ኸ ብፍሉይ ክጠቕሞ ስለ ዝደለየ ድዩ ኖ ኣጀንዳ ይስውን ተርጂኹም ኣጀንዳ ስለ ዝኾነ እዩ ስለዚ ብዙሕ ዝተሓላለኸ ጉዳይ ኢና ንርኢ ዘለና ንዑ ድማ ንፖለቲካዊ ሃልኪ ትጠቕመላ እያ እታ ጉዳይ ኢትዮጵያውያን ዝዓበየ ክሳራ ናትኩም እቲ ፀገም ናይቲ ህዝቢ ዘሎ ኢንፍሌሽን ዝቕባበ ገለመለ ኩሉ ብሰንኪ ኣፍ ደገ ባሕሪ ስለ ዘይብልካ ክራይ ናይ ኣፍ ደገ ባሕሪ ስለ ዝኸበደ ገለመለ እዩ ትብሎ ዘሎ እቲ ዝዓበየ ፀገም ግን ውሽጣዊ ኩናት ስለ ዘለዎ እዩ ከምኡ እንተኢልካ ግን ንዑ ፀገም ስለ ትፈጥረሉ ነዛ ኣጀንዳ እዚኣ ብዝሰፍሐ ይጥቀመላ ኣሎ እቲ ሚድያ ናቱ ድማ ኣብዛ ናይ ጉዳይ ባሕሪ ብዙሕ ፀጋታት ኢንቨስቲ ገይሩ ከም ዘሎ ኢና ንርኢ ዘለና መንግስት አሁን ያለውን የጁባላንድ መንግስት አይቀበልም ምርጫው ትክክል አይደለም በሚል ወደ 1500 የሚጠጉ ሰራዊቶችን ወደ ጁባላንድ አስጠግቶ ነበር ከዛ መካከል 1000 ግጭት ከተከሰተ በኋላ በዲሴምበር 11 ማለት ነው ግማሹ ሰራዊት ወደ 1000 የሚጠጋው ወደ ኬንያ ገባ መሳሪያውን አስቀምጦ ወደ 300 የሚጠጋው ወደ ጁባላንድ ወታደሮች እጁን ሰጥቷል አሁን እዛው አካባቢ የተቀመጠ ወታደሮች አሉ ነው የጁባላንድ መንግስት የሚለው ሰው እነዚህ ወታደሮች እዚህ መሆናቸው በጁባላንድ ቴሪቶሪስ መሆናቸው ትክክል አይደለም እሱን እናስመልሳለን የሚል መግለጫ አውጥቷል ከሱ ጋር በተያያዘ ደግሞ ያለው ምንድነው እነዚህ በሐፈሻ አብ ኢትዮጵያ አብ ሶማሊያ ዘሎ ሐሸውየ ድማ ኢትዮጵያ ጥራይ ኮነት ጸገም አብ ሶማሊያ ውሽጣው ጸገም ናይ ሶማሊያውን ተደራዳሪዎች ያለ ቅድመ ሁኔታ ተነጋገሩ በሚለው ጉዳይ ዙሪያ ብዙ አታካች በሆነ የዲፕሎማሲ ስራ ውስጥ አልፈዋል በዚህ ረገድ ቱርክ ዩጋንዳና ኬንያ ተጠቃሽ ናቸው በሐሰን ሼህ መሐመድ የሚመራው የሶማሊያ መንግስት ግን የኢትዮ ሶማሊላንድ ስምምነት በይፋ ተቀዶ እስካልተጣለ ድረስ ፈጽሞ ሊሆን የሚችል ነገር አይደለም በማለት ነበር በአቋሙ የጸናው በዚህ የተነሳ ድርድር የሚባለው ነገር አንድ ቦታ እንዲጀመር የግድ አንድ ቦታ ሆኖ ነበር የቀጠለው ሁኔታ ተነጋገሩ በሚለው بعفجة انتهينا نرزلنا بزي تيكرنا أفريقيا أبعبي وطري كم زلون تركز بهالحجر دما نبسوز خالي أجندة كم زلون أنا بزي قد عايزي إذا أجندة ناتو دما نتكبابتي ناتو ربحا تركم على أكلنا نيتو يسلزي نيتو نبسوز خالي استراتيجي سلزلو نترك وكيلة رايدي زجبر زلو ويس درخيتنا نيتو وني زلو معناته بلينكن تركو خيدو خمسة برن تركو دما ابتنا ጉዳይ ሱሪያ አብይት ስለዘለዋ በአሜሪካ አብ ክብር ዝወሃባ ዘሎ ሃገር ምዃና መጠን ምናልባት ናይ አሜሪካ ኢት ክልዎ ከም ዝኽእል ኣብቲ ስምምዕ ድሮ ጥርጥር ነይሩና እንዲሁ ሕጂ ንሪኦ ዘለና ኩነታት ግን ነዚ ጉዳይ ኣብ መንጎ ግብፂ ዘሎ ናይ ግብፂ ረብሓን ናይ ቱርክ ረብሓን ናይ ኢትዮጵያ ረብሓን ኣብ ግምት ብምእታው ኣብቲ ዞባቲ አሜሪካ ብፍላይ ኣብ ዘመነ ናይ ዶናልድ ትራምፕ ናይ መን መርገፂ ትሕዝ ትኸውን ናይ መን ፀቅዒ ክትከውን ትኽእል ትኸውን ዝብል ዘረባ ሓደ ካብቶም ዝለዓለ ኣዛረብትን ዝለዓለ ፅልዋ ክልዎ ዝኽእል ኣብቲ ዞባቲ ዝበሃል ዘሎ እዩ ምክንያቱ
ግብፂ ምስ ዶናልድ ትራምፕ ብቀረባ ርክብ ከም ዝነበራ ዶናልድ ትራምፕ መምፅኡ ድማ ንኩሉ ረብሓታታ ክትጓየሉ ትኽእል ነጥቢ ከም ዝኾነ ይዝነገር ራይት ኢትዮጵያ ድማ ምናልባት በመንገዲ ኢማራት ጌራ ድያ በመንገዲ ካልኦት ጌራ ኩሉ ዝከኣላ ክትገብር እያ ነዚ ናይ ኣጀንዳ ናይ ግብፂ አንጻሩ ዲፕሎማቲካሊ ብኩሉ መንገዲ ካውንተር ንክትገብሮ እሱ ጥራይ ግን ኣይኮነን ኣቢ ንባዕሉ ኣብ ደገ ባሕሪ ከረጋግፅ ክፍትን ይብል ኣሎ ናይ ኣቢ ኣሕመድ ሕቶ ኣብ ዘበነ ዶናልድ ትራምፕ እቲ እንኮ ከጋጥሞ ዝኽእል ኩነታት ድሮ ካብዚ ሕጂ ኣጋጢሞ ዘሎ ኩነታት ማለት እዩ ምናልባት እቲ ናይ ጉዳይ ናይ ሶማሊላንድ ዝበሃል ዘሎ በመንገዲ በዓል እስራኤልን ኢማራትን ተደፋፍዩ ሓድሽ መድረክ ተፈጢሩ ንሱ እውን ካብ ክረብሕ ይኽእል ይኸውን እዩ ድሮ ኣብቲ ስምምዓት እዩ ኣብ ኣንካራ ዝፈረመ ኩነታት ክንርኢ ከለና ግን ካብቲ ናይ ጉዳይ ናይ ሶማልያ ኢዱ ክስሕብ ከም ዝፈተነ ኢና ንርኢ ዘለና ንሶማሊላንድ እውን ጠሊሞ እዩ ዝበሃል ዘሎ ግን ነታ ናይ ኤርትራ ኣጀንዳ ግን ክቕፅላ ምዃኑ ምናልባት ዝኾነ ዕድል ኣጋጢሙ ናይ ኤርትራ ዝኾነ ይኹን ዲፕሎማስያዊ በኣሜሪካ መርገፂ ቀይራ ናብ ኤርትራ ኣሉታዊ ስእሊ ክትገብር ተጀሚራ ድልው ከም ዝኾነ መጋበርያ ንክኸውን እውን ኣፍ ደገ ከፊቱ ከም ዘሎ ኢና ንርኢ ዘለና ስለዚ ነቲ ረጂም ቸንጅ ዝብል ኣብ ኤርትራ ንዑ ከሳስብ ምዃኑ ከምቲ ናይ ቀደም ኣብ ግዜ በዓል ሕወሓት ዝነበረ ዓብ ደገፍ ክንዱ ክረክብ ድማ ሽግር ስለ ዘለዎ ኣብዚ እዋን እዚ ምናልባት ኣብዚ ኩነታት እዚ ብኸመይ ክጓየ ይኽእል ይኸውን ምክንያቱ እቲ ቀደም ኢትዮጵያ ኣንጻር ኤርትራ ኣብቲ ረጂም ቸንጅ ክሰርሕ ከላ ህወሓት ምስ ግብፂ ብቐረባ ይሰርሕ ስለ ዝነበረ ደትዋይቲ ኩነታት ናቶም ኤርትራ ብኩሉ መንገዲ እያ ተቐርቂራ ነይራ ኣብቲ እዋንቲ ኤርትራ ጥቡቅ ዝኾነ ዝምድና ምስ ግብፂ እውን ክትምስርት ኣይከኣለትን ነይራ ዋላ እኳ ዝምድና ኣለዋ ሰራዊት ናይ ግብፂ ኣብ ሳዋ ይዕለማ ኣሎ ገለ ዝብል ብወገን ሱዳን ይኹን ወገን ኢትዮጵያ ዝንቀሳቐስ ዘረባ እንተነበረ ኤርትራ ግን ከምዚ ናይ ሕጂ ምስ ግብፂ ዕምቆት ዘለዎ ዝምድና ኣይገበረትን ነይራ ኣብዚ ሕጂ ንሪኦ ዘለና ግን ንባዕላ ግብፂ ስጋኣት ይስምዓ ስለ ዘሎ ሓንቲ ናይ ግብፂ ከተተማምነካ ዘይትኽእል ንባዕላ ግብፂ እውን ኣብ ክራይሲስ ስለ ዘላ እዩ ኤርትራ ድማ ኣመና ኣብ ግብፂ ዝተመርኮሰ ሓይሊ ወይ እውን ደገፍ ከምዘይ ኣብኡ ተመርኩሳ ትኸይድ ከምዘየላ ርዱ እዩ ኤርትራ ነብሳ ዝኻለ ሓይሊ ዘለዋ እያ ግን ዲፕሎማቲካሊ ከምኡ ድማ ሰምታይምስ እውን ወታደራዊ ሓገዝ እውን ከድልየካ ስለ ዝኽእል ልዕሊ ኩሉ ድማ ነቲ ኣንጻርካ ዘሎ ሓይሊ ካውንተር ክትገብረሉ ትኽእል ሓይሊ ስለ ዘድሊ ምስ ካልኦት ሓይልታት ዝበሃል ቻይና ድዩ ምስ በዓል ገለ መለ ትገብሮ ዘላ ዲፕሎማስያዊ ኣካይዳ እውን ልዑል ኣገዳስነት ኣለዎ በዚ ኮይኑ በቲ ግን እቲ ኩነታት ንኤርትራ እውን ቀሊል ከም ዘይኮነ እዚ ክብል ከለኹ ኤርትራ ኢትዮጵያ መፅያ ሽግር ክትፈጠረላ ወይ ወታደራዊ ነቲ መሬት ክትወስዶ እያ ዝብል ገምጋም የብለይን ግን ካብቲ ኤርትራ ናብ ምዕባለ ናብ ልምዓት ክትተክሮ ትሓስብ ዘላ ዲስትራክት ክገብራ ዝኽእል ኩነታት ከም ዘሎ ግን ንርኢ ኣለና ደስዋይት መንግስቲ ኤርትራ እውን ኣክቲቭሊ ይምልስ ኣሎ ኣብዚ እዋን እዚ ከም ቀደም ኣይኮነን ሓደ ኣብዚ እዋን እዚ ናይ ኢትዮጵያ ሓይሊ ብፍላይ ድማ እቲ ጻድቃን ዝበሃል ኣብ ዝሓለፈ ኢንተርቪው ገይሩ ሰራዊት ናይ ኤርትራ ኣብ መሬት ናይ ኢትዮጵያ ከም ዘሎ ከምኡ እውን ወርቅናትና ተወሲዱ ብኤርትራ ገይሩ ኮንትራባንዳ ንደገ ንበዓል ዱባይ ይኸይድ ከም ዘሎ ዝበለ ኩሉ ሓሶት ምዃኑን ንኩናት ንምፅሕታር ዝገብርዎ ዘሎ ኩነታት ምዃኑ መንግስቲ ኤርትራ ከምዚ ነገራት ኣይምልስን ይቀደም ግን ነዚኣቶም እውን ሸለል ኢሉ ክሰግሮም ከም ዘይደሊ ዘለዎን ዘድሊ መልሲ ንክብ ድልውነት ከም ዘለዎን ኢና ንርኢ ዘለና and what we see ኣብዚ እዋን እዚ ኤርትራ ንኩሉ እንተታት ንክትምልስ ድልውነት ከም ዘለዋን ከምቲ ናይ ቀደም ሸለል ኢላ ክትሓልፎ ከም ዘይትደልን ዲፕሎማቲካሊ ካውንተር ክትገብር ወይ እውን ነቲ ሓሶት ዘረባ ሓሶት እንተተዘጋገም ብምምላስ ኣየድልዮን ደይኮነስ ይምልሱ ከም ዘለውን እዚ ከዓ ኣነ ብወገነይ ክሪኦ ከለኹ ብዘይገድስ ግን ንምንታይ ውፁእ ሓሶት እዩ ኤርትራ ክትምልስ ክትክእል ኣለዋ ወላ ውሑድ ይኹን ኤርትራ ክትምልስ ክትክእል ኣለዋ ዓለም ብኸመይ እያ ትሰርሕ if America is responding to every little thing ዝኾነ ንእሽተይ ነገር ኣሜሪካ ትምልስ ተላ ኤውሮፓን ረብሓናታ ንእሽተይ ነገር ትኾን ትምልስ ተላ ኤርትራ ካብ ካልኦት ዝፈልያ ነገር የለን ክትምልስ ክትክእል ኣለዋ ተደይ መሊስካ ዘይ ምምላሽ ንባዕሉ መልሲ እዩ ንኣብነት ኤርትራ ኣብ መሬት ኢትዮጵያ ኣላ እንተ ተባሂሉ ኤርትራ ድማ ስለዚ የላ ስቕ እንድሕር ኢላ ስቕ ምባል ጌርካያ ኣለካ ይደስምዕ እዲኹም ኣለኹም ለቢሞም እዮም ዘይመለሳ እዩ ትበሃል ኒኻ you have to respond and they know this ክንምንታይ ግዜ ወዘልካ you have to respond ክምልሱ ክኽእሉሎም እቲ ምምላስ ድማ ዋላ ዝደጋገም ነገር ይኹን ኣድላይነት ኣለዎ ነቲ ኣጀንዳ ናቶም ካውንተር ክትገብሮ ክትክእል ኣለካ እዚ ከዓ ሓደ ካብቲ ኣብዚ እዋን እዚ ንሪኦ ዘለና ኩነታት እዩ እንተቲ ናይ ፕሮፓጋንዳ ናቶም ነዚ ይመስል ኢትዮጵያም ታሪክ ብናይ ከቀይ ባህር ጋር የተያያዘ ነው የትኛውም አሁን አክሱም ብቻ ይባላል የሸዋ ሱልጣኔት ሙስሊም ሸዋ ሱልጣኔት ኢፋት ምናምን የሚባለው ዛሬ ሶማሊያ ድንበር ላይ የሚገኘውን ባህር ይቆጣጠር የነበረ ነው ከዚሁ አካባቢ የነበረ ማለት ነው ስለዚህ ከዛም አንፃር ስናይ ከዛ ውጪ በታሪክ ኤርትራ ስትገነጠል ትልቁ ዲቤት የባህር በራችን ምን ይሆናል ማለት ዝም ብሎም ስሙዝሊ
دكتور دقاقم كازول كايو إثيوبيا بمسرات نحنا سوانا قال زبل العلكة الخازين أي أب تاريخ الزمان يمر كون النت يقولون نحنا إثيوبيا بمسرات كرة قبلنا جخار أي قربنا هذا كلاي بمسرات إثيوبيا أنا ناتي إمنت دحرمني لك يا إثيوبيا تبهال مبر قدمي إثيوبيا ينورتن ناي أف تاريخي بهالاي صوواي سلازي إثيوبيا تبهال تامني ليك زفتراي تهازن رئاسة لنا كاودو أكلاتهم سيو بزيزنا ورحدا أكل كعفرميهو السنة بتا إزيا يا إثيوبيا أنا أي سلازي إثيوبيا أنا أي سلازي المزين يرى يا إثيوبيا زبل كاب تاريخه وتنتانه انتهي تقرب تأي مرداتها قرمي مدريكس تهزن يا إثيوبيا نير أيان ختبسي توم بيشبوت تريتريال أكلنا إثيوبيا زلو مس نهاجرات ما تأتى كم يزول تاريخ أو تنتنا إخا تقرب زبل حد حتى قرب يدل مخنياتو زي خافتو حد إثيوبيا ونتن مسفخ نتقوم ولا من تلت على السلزقون مالته بقلت الزرارات هاي بلا كازلو إثيوبيا سلستشح عمت جرا قال ما لازلنا أي نورا يعني إلى إيز وصلوا مالتي حقه ونسي حد حتى كالي كستاخل زلوا نيرترا قداي أوزي حواتم سلزلوا سيد دوم وزبيل نتي جونوسايد زمس نارشين زراو قد زراو خزار وزلها أوزي متنقعون زلي مثلاً هذا خفتي جونوسايد ولا تجارو كوج ويكا خجارة زجبرة إيرترا جنسيلهم زبيل إيرترا بسرية قاليسا نظام نا إثيوبيا مسفح فحتي أفنجوم سرايا نتأن تحيزها سلازي وزي أنا بخمي أزرو زي ناريشن زي تجونوسايد زمس ناريشن يو ويتردي كادي ويتردي خاليون أكلنا تطون لها بزي أزرو أنا مالتي سلازي كم يترو أزي خالي colonization يهاجر ذات حستيلكاس إيرترا colonized عاديات بهاي السلاسة تجور مجرار جرملا كم كستايت حسوت اللي خا شفتي نمتى يزي زارو زلخو قبل اللي تجارو فقط كاوزوم تو نتبتات كمناتنا زولو تجارو نا الدكتور جوريسس نخوم زي عينت ناريشن زهفتم سراح بمسراح قبل التجارو حدا جينوسايد نخفض سمو استجارو نتبتات سلزغونو زيبونا نارا خاريخات الزارب بترجع مثل التزارب يبايزوه كالي بعل خاموس سنت فطراوي إيو بدحري يوم حقتات الموت تفطراوي حزبتات كما يكونوا خمسة لهم بعلم يزوسون أو حاجة من قصة سلة تتحفظ لزي تتحفظ يكونن نا إنجليز حاجة من قصتي نا من تسأل عن كتالودي كن سكوتلانداويان بريفرندم تشني فمبر نا ريفرندم بتحمي سلازي تتحفظ أي تتحفظ ترجم يقول نعم من الوقت زين تتقوم لنزل لهم جن نتي تدولي وناريشن نما فرار حيك زعم تقول ونيو بين قلم توفت راوي سلازي أزيك خميخة تريوي كالي هاست جنرالايزيشن خاتتكم دكتور جوريس بزح زي اختزارو كلها هاستي خاتتكم انت ايز ولا كازلخو تجنص على عدتات إيرترا دو سودان كومزي خفيون إس هاست خالت من تاي زي تقرب نمتى خالت عدتات زي تقرب مالتي سلازي زخف أن تعدي تحتوسي انت ابنت همسي خاده يكون زي ملكتك حصل متى تزارب مغنياتو بزعب عدو ده يزارب كبيديو نا أركي تزجبر تكراينا ونور يوتنا نور تزمل سحيش لأنه علىكم تسمعكم سفن استفيدرال السلام عليكم عدنا تتلمعنا عدنا تتغيرنا حيش نوعاتي أخلا تقراي كوكينات تقم سويلن بحثيرو أتينا أنا بعد زارب زلو قداينا يتقراي سلو زنبعي وزحزني دما ملي أشحات سباد هليقا نسلت عنك خطبلنا تعدى بزقدد عزق تخطوز داخلها السون قداي كاينيرو جن تمتعطير كحجون انتو خونه عسرت جزي زي افوز زخفته ميكروفون زي حازه بوليتيكانيا بزعبا ايرترا يزارم هلاو ما بيرترا مسنقير كحنتي ابزي لن كنزرا اخوا زرباس كنسمع كبل كله جن ان كل لا مستسرعات
እንኮላይ ምስ ፕሬዚደንት ኢሳያስ ዝመርሖ መንግስቲ ዝብለካ ዘሎ ኣብዚ ፈሪና ሓፊርና ንኸዶ ክኸውን የብሉን ፕሬዚደንት ኢሳያስ ኤርትራዊ እቶም ኣብ ልዕሊ ኤርትራውያን በደል ዝፍጽሙ ዘሎ ኣብ ትሕቲ ስርዓቱ ኩላቶም ኤርትራውያን እዮም ኤርትራውያን ብምዃኖም ከዓ ኣብዚ መስርሕ ንድሎ ዘለና መስርሕ ማለት እዩ ኢንቪዥን ክንገብሮም ክንክእል ኣለና ኢንቪዥን ንገብሮም እንተዘየሊና ግን ናይ ብሓቂ መንፈስ ናይ ሃገራዊ ዕርቂ ኣይሓደረናን ወይ ከዓ ኣይሓቆፍናዮን ማለት እዩ እዚኣ ከዓ ክንሰግራ ጥራሕ እዩ ዘለና ምስ ነፍስና ተመራሚርና ነፍስና ሓቲትና ይቕረ ባህልቲ ንስለ ድሕነት ህዝብና ንስለ ምውሓስ መጻኢና ይቕረ ባህልቲ ክንከውናልና ብመጀመርያ ንነፍስና ይቕረ ክንብል ካብኡ ጀሚርና ከዓ ኦኬ ፈቃደኛ እንተኾይኑ ብሉው እንተኾይኑ ንኽንብል እዚ ክብል እንከለኹ ስለምንታይ እቲ መንግስቲ ዘድልየካ ኣይ ናይ መንግስቲ ብዘይገድስ ዘሎ መንግስቲ ክኸውን ይኽእል ጽባሕ ዝመጽእ መንግስቲ ክኸውን ይኽእል መንግስቲ ዘቆሞ ክኸውን ኣለዎ እቲ ትካላት ናይ ዕርቂ ምክንያቱ መስርሕ ሃገራዊ ዕርቂ ክፋል ናይ ኣሰጋጋሪ እና ፕሮፌሰር ዓወት ዝብላ ዘሎ ብዙሕ ሰብ ጫቕጫቕ ክብለላ ከም ዝቐነ የርኢ ኣለኹ ዕርቂ ምባል ኣብ ኤርትራ ብዘይገድስ መን እዩ ዝጠልቦ ዘሎ ንዕርቅን ሰላምን ምፅዋዕ ኣነ ኩሉ ግዜ ከም ልቦና እየ ዝርዮ መበገሲ ድማ ክኸውን ይኽእል እዩ እቲ ዝሕዝን ክፋሉ ብፍላይ ኣብዚ ደንበ ተቃውሞ ዝበሃል ነዚ ናይ ፕሮፌሰር ዓወት ዘረባ ከሽከርክርዎ እዮም ቀኒዮም ኣብቲ ናይ ሃገራውያን ሚድያታት እንታይ ይብልዎ ነይሮም ኣይሰማዕኩናኒ ትግራይ ኣይሶምን ኣይሳለስቲ ቅድሚ ሶምን ቅድሚ 2-3 ዓመት ኣማይት ኣሽሓት ብናቶም ዘረባ ድማ ክሳብ ሚልዮን ሰብ ዝቐተሎም ፈደራል መንግስቲ ናይ ኢትዮጵያ ነይሩ ምስ ተዓሪቆም ጥራይ ዘይኮኑሲ ጉንብሕብሕ ክብሉ ንሪኦም ኣለና እቲ ዘሕዝን ክፋልከ ህወሓት እዩ ዝበለፀ ምሕደራ ኢሎም ዝፍክሩ ዝነበሩ ተቃዋምቲ እዮም ሎሚ ኣብ ኤርትራ ዕርቂ ክበሃል ከሎ ክፅለሉ ዝደልዩ ቀዲም ኣሎ ኣብ ውሽጢ ሓፂር ግዜ ከባቢ 600,000 ዋላ ሚልዮን ተጋሩ ተቐቲሎም ኣብቲ ኩናት ዝብልዎ ዘለዉ እቲ ዝዓበየ ዕንወት ዝፈፀመ ፈደራል መንግስቲ እዩ ስለምንታይ መንግስቲ ኤርትራ እዮም ዝብሉ እሶም ፅርና ኤርትራ ስለ ዘሎ እምበረ ዝበዝሕ ህዝቢ ብምንታይ መይቱ ብጥይት ጥራይ ኮነ መይቱ ን3 ዓመት መድሃኒት ከምዘይኣቱ እኽሊ ከምዘይኣቱ ኤሌክትሪክ ከምዘይኣቱ ዝኾነ ይኹን ቀረባት ከምዘይኣቱ እዚ ድማ ንሓደ ሕብረተሰብ ዎር ክራይምስ ገበን ናይ ኩናት ጀኖሳይድ ኩሉ እዚ ክፍፀም ዝገበረ እዚ ኩነታት እዚ እዩ እቲ ቆልዓን ህፃንን ክሃልቕ ዝኸኣለ መግቢ ስለ ዝሰኣነ ማይ ስለ ዝሰኣነ ንኸይኣትዎ ድማ ደይ መደይ ኢሉ እቲ መንግስቲ ናይ ፈደራል ስለ ዝኸልከለ እዩ ቀዲም ኣለኹም ነዚ ዝገበሮም ምሱ ክዕረቑ ፀገም የብሎም እቶም ናይ ትግራይ ኤሊት ሪኢኹም ኣለኹም ኣብ ኤርትራ እንታይ ስለ ዘጋጠመካ ምስ መንግስቲ ክትዕረቕ ዘይትኽእል ናይ ብሓቂ ናይ ህዝቢ ኤርትራ ሓልዮት ኣለካ ኮይኑ ናይ ህዝቢ ኤርትራ ኣብ ኤርትራ ዘሎ ዝብለካ ኣብ ደገ ዘላ ኤርትራዊ ንሱ ግን ኣብ ኤርትራ ዘሎ ሰብ ክትዕሞ ትደሊ ተኮይንካ ምስ ዝኾነ ይኹን ኣብ ኤርትራ ዘሎ ስርዓት ክሰርሓሉ ዘይትኽእል ምክንያት እንታይ እዩ እዚ ክብል ከለኹ ኣብ ኤርትራ ዘሎ መንግስቲ ከነኸብታ ትደሊ ድዩ ኣይደልን ካልእ ኣርስቲ ኣትሊስት ግን ንስኻ ንፍትሕን ዲሞክራሲን ቃለስ እየ ዝብለካ ብኣፉ ኣበይ ዘሎ ትፍትሒ ፍትሒ እኮ ኣብ ሪኮንሲሊየሽን እዩ ዝርከብ ኣብ ሕድከታትን ኣብ ሃገራዊ ዕርቅን ክትእውጅ ክትክእል ኣለካ ዕርቂ ድማ ዕርቂ ኢሎም ኮታ ገብሩስከ እቶም ተቃዋምቲ ደንበ ተቃውሞ ዘሎ ንሶም እዮም ንሓትሕዶም ዕርቂ ክገብሩ ዝፍትኑ እሱ እውን ፅቡቅ እዩ ኣብ መንጎም ዘሎ ባእሲ ኸማን ኣብቲ ምስቲ መንግስቲ ኸማን ክንዱ ዘሎ ይመስለኒ ኣብቲ ሓሸውየ ናይቲ ተቃውሞ ዝተረኣየ ባእስን ምቅታልን ካልእ ኣርስቲ እዩ ኣብ መወዳእታ ፕሮፌሰር ዓወት ኢልዋ ዘሎ ምስ ከይተሰማማዕ ትኽእል ከይትረዳዳእ ትኽእል ዕርቂ ኣብ መንጎ ህዝቢ ክትገብር ግን ትዝበለፀ ልቦና ኮይኑ ይስምዓኒ ኤርትራ ድማ የድልያ እዩ ኣብዘን ዝሓለፈ 10 ዓመት ኣብ ደገ ዘሎ ዝተገበረ ወላ እዚ ትማሊ ኣብ ፌስቲቫላት ናይ ኤርትራ ዝግበር ዝነበረስ ነፍሱ ዝኸኣለ ሰፊሕ ናይ ዕርቂ ፕሮግራም ዘድልየ ይሱ ንዕርቂ ዝሓትት ሰብ ድማ ለባም ጥራይ ኩሉ ግዜ ንዕርቂ ዝሓትት ክንምንታይ ፐርሰናል ክትትክዖ ትኽእል እቲ ሰብ ንዕርቂ ዝሓትት ሰብ ለባም ስለ ዝኾነ ጥራይ ዕርቂ እንተጌርካ ድማ እቲ ህዝቢ ዝጥዕሞ እርዲኹምሎም ወላ ኣብቲ ደንበ ተቃውሞ 10 ሰባት ይሃለዉ ኤርትራውያን እንተኮይኖም እዞም 10 ሰባት የድልይዎ እዮም ነቲ ሃገር ዕርቂ ድማ ክትገብር ኣለካ ኩሉ ህዝቢ ኤርትራ ድማ ተዓራሪቑ ከይድ ማለት ኣይኮነን ግን ሃገራዊ ዕርቂ ምግባር ልዑል ኣገዳስነት ክህልዎ እዩ ሎሚ እንተዘይተገብረ ኣት ሳም ፖይንት ክትገብሮ ትኽእል ግን ኤር ኢዝ ኦልዌይስ ኢምፖርታንት እዛ ዘረባ እዚኣ ድማ ብኣይ ወገን ክብሪ ዘለዋ ዘረባ እያ ዓመተ ዕርቅን ሰላምን ዓመተ ፍቕርን ሰላምን ቅሳነትን ርግኣትን ምዕባለን ግስጋስን ዓመተ ወፍርን ዓድኻ ትምለሰሉን ዓመት ክኾነልና ድማ ንምነ ኣብ መወዳእታ ናይ ዓመት ክትሰምዖ ዘለካ ክትዛረቦን ክትምሕፀኖን ዘለካ ድማ ዕርቂ ክኸውን ዝኽእል ስለዚ ኣገና ኣየክብሎ ዝኽእል ብዘየገድስ ካበይ ተበጊሱ ኩላታ ኢንተርቪው ኣይሰማዕኳናነ እታ ዕርቂ ትብል መልእኽቲ ጥራይ ብምልዓል ኸማን ክብሪ ኣለና ኣብ ልዕሊ እዩ ምክንያቱ ህዝቢ ኤርትራ ክዕረቕ ክኽእል ኣለዎ
بزي قدس أبينا يدرجالو أركدما انتاي جبان غير كايكون ولا سب قتلون كو سدرا بيتنا تبهلنا كو أبز بس هي سب قتل زي دلي سبنا الزقتله ان كل يوم زعرك حبرة سبنا كابموت لعل انتاي جبان لك لذي أركز بهال دما لبونا زلو سب زحتيو ناي بحق صبوق عامة أركك بار لنا بالكون إلو مارس سب زغودي لايك مقبار سبورت مقبار دقفكم مقداف كومنت ناتكم مقداف نصهم كان تاي تبلو ناتكم ريتوب زانت بون سمع دلي مزياق قد فكم نحن تقرع